țăică de dumne, au țărân țăină. Mare mamă de grăi, o duhăi când hrăni. Acea țăică de dumne, au țărân țăină. Mare mamă de grăi, o duhăi când hrăni. Desfai cu râțănie, desfai cu râțănie. Să-ți mai îndrăi, ane alt tine-tine. Îți fai părâță-mi, îți fai părâță-mi. Să-ți mai îndrăi, ane alt tine-tine. Să-ți mai îndrăi, ane alt tine-tine.
ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ነዛ መዓልቲ እዚኣ ሓቢርና ንዕኡ ክነመስግንን ምስኡ ሓቢርና ጉዕዞና ምእንቲ ክንገብር እግዚኣብሔር ክርስቶስ ጎይታ ኣብዛ መዓልቲ እዚኣ ብሓቂ ብፀጉኡ ብሓልየቱ ብፅላሉ እንጓዓዘሉ ሓይሊ ፀጉኡ ክህበና እናሓሰብና ናብኡ ክንቀርብ ምስጋና ክነቅርብ ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ እግዚኣብሔር ኣምላኸይ ስለ ዝፈጠርካኒ ናብ ክርስትና ስለ ዝፀዋዕኻኒ በብዓይነቱ ጉሁድን ስውርን ረድኤት ስለ ዝሃብካኒ በዛ ለይቲ እዚኣ ሓሊኻ ክሳብ እዋን እዚኣ ስለ ዘብፃሕኻኒ አመስግነካ ኣለኹ። ኦ ጎይታ በዛ መዓልቲ እዚኣ ካሕዝነካ ካብ ዝኽእል ኩሉ ሓሊኻ በታ ዓብዪ ሕያውነትካን ምሕረትካን ንዓኻ ብዘሕጉስ ፅቡቅ ግብሪ ጥራይ ከም ዝርከብ ትገብረኒ ምእንቲ ናይ ፍቑር ወድኻ መድሓኒየ ኢየሱስ ትርፋት ናይታ ኣደ ወድኻ ድንግል ማርያም ጸሎትን ናይ ሓላውየይ መልኣኽ ኣማልድነትን ስጋ ዝለበሰ ዘለዓለሞ ቓልካ ዝመሃረኒ ጸሎት እናደገምኩ ናባኻ ኣቐርብ ኣለኹ። ኣቦና ኣብ ሰማይ ትነብር፣ ስምካ ይመስገን፣ መንግስትኻ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡ ውን ኣብ ምድሪ ይኹን። መግቢ ዕለትና ሎሚ ሃበና፣ ዝበደልና ካ ቅረበለልና፣ ንሕና እውን ንዝበደሉና ይቕረ ከም እንብል ኣብ ፈተና ይተትወናን ካብ ክፉ ኣድሕነና፣ ከመይ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ሰላም ንዓኺ ማርያም ፀጋ ዝመልኣኪ እግዚኣብሄር ምሳኺ እዩ። ካብ ኣንስቲ ዝተባረክኺ ናይ ክርስቶስ ፍረየስ ከዓ ዝተባረኸ እዩ። ኦ ቅድስቲ ማርያም ኣደ ኣምላኽ ለምንልና ንዓናን ንሃጣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። ቃልካ ንስጉምተይ መብራህቲ ንመንገደይ ብርሃን እዩ። መብፃዓይ ክፍፅም እየ፣ ነቲ ቕኑዕ ትእዛዝካ ድማ ክሕልወ እየ። ኦ እግዚኣብሄር ፀበባይ ብርቱዕ እዩ፣ ከምቲ ዝሃብካኒ ተስፋ ብሂወት ኣንብረኒ። ኦ እግዚኣብሄር ነቲ ዘቕርበልካ መስዋእቲ ምስጋና ተቐበለኒ፣ ትእዛዝካ ድማ መሃረኒ። ሂወተይ ምእንታኻ ክወፊ ኩሉ ሳዕ ድልው እየ፣ ሕጊኻ ኣይረሳዕኹን። ክፉኣት ሰባት መፈንጠራት ትፃወዱለይ፣ ኣነ ግና ካብ ትእዛዝካ ኣይርሓቁን። ሕጊኻ ሕጉስ ብልበ እዩ፣ ናይ ዘለዓለም ርስተይ እውን ንስ እዩ። ንሕጊኻ ክሳዕለት ሞተይ ክሕልዎ
أنكدي ألخو سخوركم أحواتن نحاتن إغزيأبهير أملخنا إمبقر كابزي مزمور زي تبجسنا أب حقتاتون أب فقرون أفتي نسو زحبرنان زمحرنان من قدي أمنات كوينا مئنتخ نقعاز بأمل دنت إننا قدس نقل مريم كلهم قدسان نحسبنا ናብ እግዚኣብሄር ኣምላኽና ክንቀርብ ጸሎት ሃይማኖት ሃዋርያት ደረስዎ ኣምን ብእግዚኣብሄር ኣቦ ኩሉ ዝኽእል ሰማይን ምድርን ዝፈጠረ ብጎይታና የሱስ ክርስቶስ ሓደ ወዱ ንሱ ብመንፈስ ቅዱስ ተጠንሰ ካብ ድንግል ማርያም ተወልደ ተሳቀየ ኣብ ትሕቲ ስልጣኑ ንጲላጦስ ጴንጤናዊ ተሰኽለ ሞተ ተቐብረ ናብ ሲኦል ወረደ ብሳልሳይ መዓልቲ ካብ ሞት ተንሰ ናብ ሰማይ ዓረገ ኣብ የማኖት ኩሉ ዝኽእል እግዚኣብሔር ኣቦ ተቐመጠ ድሓር እውን ንዘለውን ንዝሞቱን ክፈርድ ይመጽእ ኣምን ብመንፈስ ቅዱስ ብቅድስ ቤተክርስትያን ካቶሊካዊት ናይ ቅዱሳን ስታፌ ናይ ሓጢያ ስሬት ናይ ሙታን ትንሣኤ ናይ ዘለኣለም ሂወት ኣሜን። ኦ ዘለኣለማዊ ኣቦ ምእንቲ ኻሕሳ ሓጢኣትናን ናይ መላሕ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋህን ደምን ነፍስን መለኮትን ኣቕርበልካ ኣለኹ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ኦ ዘለኣለሞ ኣቦ ምእንቲ ኻሕሳ ሓጢኣትናን ናይ መላሕ ዓለምን ናይ ብዙሕ ዝፈቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ምእንቲ ስቓይ ዝመልኦ ሕማማቱ ንዓናን ንመላሕ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ
ንዓነን ንመላ ዓለምን መሓረና። ኦ ዘለኣለሞ ኣቦ ምእንቲ ካሕሳ ሓጢኣትናን ናይ መላ ዓለምን ናይ ብዙሕ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነብስን መለኮትን ኣቕርበልካ ኣለኹ። ነቶም ብምሉእ ልቡኻ ዘየምልኹኻ ሰባት ጸልኦም ኣነ ግና ሕግኻ እፈትኹ። ንስኻ መዕቆብየ ሓላውየ ኢኻ ኣብ ቃልካ ተስፋ እገብር ኣለኹ። ትእዛዛት ኣምላኽ ክሕሉ እየ ኣቱ ምሕሱባት ካባይ ረሓቑ። ብሂወት ክነብርስ ከም ቃልካ ደግፈኒ ብተስፋይ ድማ ኣይትሕፍረኒ። ዝኸበርኩም ኣሕዋትን ኣሓትን ኣብዘን ስዕባ ጸሎትና ኸዓ እግዚኣብሔር ኣምላኽና ንነፍሲ ወከፍና ብዝገበርናዮ ጉድልነት ብዝገበርናዮ ውጥቀትን ሓጢኣትን ይቕረይሉ ብዓይኒ ምሕረትን ክርእና ምህለለናን ጸሎትናን ተቐቢሉ ኸዓ ኣፍቲ ሕግታቱን ኣብ መንጎዱን ኣብ ፍቕሩን እሙናት ኮይንና እንገሓዘሉ ጸጋ ክህበና እናሓሰብና ነብጽሓዮ። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ኦ ዘለኣለሞ ኣቦ ምእንቲ ካሕሳ ሓጢኣትናን ናይ መላ ዓለምን ናይ ዝፍቶ ወድኻ ጐይታና የሱስ ክርስቶስ ስጋን ደምን ነብስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ኣሓትን ኣብዘን ዝስዕባ ጸሎትና እውን እግዚኣብሔር ኣምላኽና ንዅሎም ኣብ ቤት ኣብ ሕክምና ዝተፈላለየ ሕማም ንዝሳቕዩ እግዚኣብሔር ኣምላኽና ጸጉኡ ልኢኹ ፈውሱ ክልእኸሎም ምሕረቱ ክልእኸሎም እናሓሰብና ምእንቶኦም ክንጽሊ ኩሉ ንዝኽእል እግዚኣብሔር ኣቦ ጐይታና መድሓኒና የሱስ ክርስቶስ ምእንቲ ሕሙማት ኣሓትናን ኣሓትናን ደጊምና ንልምና ኣሎና። ንዅሉ ሕማምን ንዅሉ ኣንዛን ካብኦም ከርሕቕ። መንፈስ ሕማም ስዒሩ ህይወት ክህቦም ንዅሉ ኸሕዊ ስልጣን ንዘለዎ እግዚኣብሔር ኣምላኽና ንልምኖ ኣለና። ምእንቲ ስቓይ ዝመልኦ ሕማማቱ ንዓናን ንመላ ዓለምን መሓረና። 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 ምእንቲ ስቓይ ዝመልኦ ሕማማቱ
ንዓናን ንመላእ ዓለምን መሓረና ምን ስቓይ ዝመሎ ሕማማቱ ንዓናን ንመላእ ዓለምን መሓረና። ኦ ዘለኣለሙ ኣቦ ምእንቲ ካሕሳ ሓጢኣትናን ናይ መላእ ዓለምን ናይ ብዙሕ ዝፈቶ ወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ኣቕርበልካ ኣለኹ። ዝኸበርኩም ኣሕዋትን ናሓትን ኣብዘን ዝስዕባ ጸሎትካ እግዚኣብሔር ኣምላኽና ንነፍሲ ወከፍና በቲ ዝገበረልና ጸጋ ነዛ መዓልቲ እዚኣን ናብዛ ብርሃን እዚኣን ክንዲ ዘብፅሓና እናመስገና በዛ መዓልቲ እዚኣ እውን ብፅላሉ ክሕግዘና ብሓቂ ንእግዚኣብሔር ኣምላኽና ክነመስግኖ ክብሪ ክንህቦ ነተን ብዝተፈላለየ ብሓዘን ብሞትን ዝሳቀያ ስድራ ቤታት እውን ሕጂ እውን እግዚኣብሔር መፀናንዒ መንፈስ ቅዱስ ክሰደለን እናሓሰብና ናብኡ ክንፅሊ። እግዚኣብሔር ብርሃነይ መድሓነይን እዩ፣ ካብ መን ደኣ እየ ዝፈር? እግዚኣብሔር ሓይሊ ህወተ እዩ፣ ካብ መን ከ እየ ዝስንብድ? ንእግዚኣብሔር ሓንቲ ነገር ልምኖ ኣለኹ፣ ጽባቐ እግዚኣብሔር ንምርኣይ ኣብ መቕደሱ እውን ክደልዮ ሙሉእ ዕድመይ ኣብ ቤት እግዚኣብሔር ክነብር እልምኖ ኣለኹ። ምእንቲ ስቓይ ዝመልኦ ሕማማቱ ንዓናን ንመላእ ዓለምን መሓረና። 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 ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላእ ዓለምን መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላእ ዓለምን መሓረና። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይትመውት ንዓናን ንመላእ ዓለምን መሓረና። ኦ ጐይታ መሓረና፣ ኦ ክርስቶስ መሓረና፣ ኦ ጐይታ መሓረና፣ ኦ ክርስቶስ ስምዓና፣ ኦ ክርስቶስ ጽን በለና፣ ኦ ሰማያዊ ኣብ ኣምላኽ መሓረና፣ ኦ መድኃኒ ዓለም ወልደ ኣምላኽ መሓረና፣ ኦ መንፈስ ቅዱስ ኣምላኽ መሓረና፣ ኦ ቅዱስ ስላሴ ሓደ ኣምላኽ መሓረና፣ ኦ ካብ ከርሲ ኣብ እትፍልፍል ምንጪ ምሕረት ኣምላኽ መሓረና፣ ኦ ዘይትብጻሕ ምስጢር ምሕረት ኣምላኽ መሓረና፣ ኦ ናይ መለኮት ዝለዓለ መግለጺ ምሕረት ኣምላኽ መሓረና፣ ኦ ካብ ምስጢረ ስላሴ እትፍልፍል ምንጪ ምሕረት ኣምላኽ መሓረና፣ ኦ ብኣእምሮ ሰብን መላእኽትን ዘይትምርመር ምንጪ ምሕረት ኣምላኽ መሓረና፣ ኦ ናይ ኩሉ ህይወትን ታሕጓስን ምንጪ ምሕረት ኣምላኽ መሓረና፣ ኦ ናይ ኩሉ መንክራት ምንጪ ምሕረት ኣምላኽ ኣባኻ ንእመን፣ ኦ ንመላ ፍጥረታት ዓለም እትጭብጥ ምሕረት ኣምላኽ ኣባኻ ንእመን፣ ኦ ብስጉ ቃል ኣብ ዓለም ዝመጻእኻ ምሕረት ኣምላኽ ኣባኻ ንእመን፣ ኦ ካብ ርሑ ቁስሊ ልቢ ኢየሱስ ዝውሓዝካ ምሕረት ኣምላኽ ኣባኻ ንእመን። ኦ ምእንታና ብፍላይ ከዓ
ንሓጢአተኛታት ኣብ ልዕሊ ኢየሱስ ዝተዓቑርካ ምሕረት ኣምላኽ ኣባኻ እመን። ኦ ንቕድስቲ ቤተ ክርስቲያን ዝመስረትካ ምሕረት ኣምላኽ ኣባኻ ንእመን። ኦ ንምስጢረ ጥምቀት ሰራዕኻ ምሕረት ኣምላኽ ኣባኻ ንእመን። ኣብ ጐይታና ኢየሱስ ገቢርካ እተዝቐና ምሕረት ኣምላኽ ኣባኻ ንእመን። ኣብ ኩሉ ህይወትና እተሰንየና ምሕረት ኣምላኽ ኣባኻ ንእመን። ኦ ብፍላይ ኣብ ሰዓት ሞትና እተሓቕፈና ምሕረት ኣምላኽ ኣባኻ ንእመን። ኦ ዘይትመውት ህይወት ትህበና ምሕረት ኣምላኽ ኣባኻ ንእመን። ኦ ካብ ሓዊ ገሃነም ነፍሳት ትስውረና ምሕረት ኣምላኽ ኣባኻ ንእመን። ኦ ብመላእኽቲ ትድነቕ ብቅዱሳን ከዓ ዘይትጭበት ምሕረት ኣምላኽ ኣባኻ ንእመን። ኣብ ኩለን መለኮታውያን ምስጢራት ትነብር ምንጪ ምሕረት ኣምላኽ ኣባኻ ንእመን። ኣብ ኩሉ ርደትና እተናግፈና ምንጪ ምሕረት ኣምላኽ ኣባኻ ንእመን። ኦ ናይ ተሕጓስና ምንጪ ምሕረት ኣምላኽ ኣባኻ ንእመን። ኦ ካብ እምንቲ ናብ ህላዌት ፀዋዕኻና ምሕረት ኣምላኽ ኣባኻ ንእመን። ኦ ንዘሎ ንዝመፅእ ንትሽልም ምሕረት ኣምላኽ ኣባኻ ንእመን። ኦ ንኹልና ናባኻ ዘስጠምካና ምሕረት ኣምላኽ ኣባኻ ንእመን። ኦ ንኹሉ ተስፋ ዝቆረፀ ልቢ ተፀናንዕ ተፈታዊ ምሕረት ኣምላኽ ኣባኻ ንእመን። ኦ መዕረፊ ኣልባብን ሰላም ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን። ኦ መዕረፊ ልባትና ሰላም ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን። ኦ መዕረፊ ኣልባብን ሰላም ድንጉፃትን ዝኾንካ ምሕረት ኣምላኽ ኣባኻ ንእመን። ኦ ተስፋ ብዘይብሉ ተስፋ ትህብ ምሕረት ኣምላኽ ኣባኻ ንእመን። ኦ ሓጢኣት ዓለም እትድምስስ በጊሕ እግዚኣብሔር ይቕረ በለልና። ኦ ሓጢኣት ዓለም እትድምስስ በጊሕ እግዚኣብሔር ስምዓና። ኦ ሓጢኣት ዓለም እትድምስስ በጊሕ እግዚኣብሔር መሓረና። ኦ ምሕረትካ ደረስ ዘይብሉ መዝገብ ርሕራሕኻ ዘይውዳእ ዘለኣለማዊ ኣምላኽ ኣብ ፅንኩር እዋናት ክንዲ ትውዓት ምስኣንን ተስፋ ምቑራፅን ብዓብዪ እምነት ኣብ ትሕቲ ፍቕርን ምሕረትን ዝኾነት ቅድስ ፍቓድካ መታን ክንሓድር ወላሕታ ሕያውነትካ ኣባና ምለስ ምሕረትካ እውን ኣብዝሓልና ኣሜን። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ኸም ዝነበረ ሕጂ ከዓ ንወትሩ ንዘለኣለም ኣለም ኣሜን።
حسبت مريضي أنا أبتدي أخير تسوى أي قريتني حسبت مريضي أنا أبتدي أخير خبركم أحواتن بخير أم لا دقيبنا زي ما زي خندقنا أسقنا وداسين كبرن هبو كم نايلومي قال أم لا تبقسنا ورسوسنا أم لا مزداويت كوينا قال كان إغري مبرحتين مبرحانيو النبلنا መንፈስ ቅዱስ በቃሉ ክዛረበና በቃልና እናሓሰብና ናብኡ ክንቀርብ ካብ ወንጌል ማቴዎስ ምዕራፍ 9 1 ስጋብ 8 ኢየሱስ ናልባ ደይጉ ተሳገረ ናዱ ፀንኦካ ኣብ ዝደቀስ ሓደ ልሙስ ሃምፀሉ ኢየሱስ ድማ እምነቶም ርኡ ነቲ ልሙስ ኣጋ ዝወደይ ሓጢካ ተሓዲጉልካ እዩ በሎ እንሆ ገሊኦም ካምራን ሕጊ ንሓድሕዶም ብልቦም እዚ ሲፀፍ ኣሎ በሉ ኢየሱስ ድማ ሓሳባቶም ፈሊጡ ከምዝበሎም ስለምንታይ ብልቦኩም ክፋት ተሓስቡ ኣየናይ ይቐልል ሓጢያትካ ተሓዲጉል ምባል ዶ ወይ ተንስ እሞ ኺድ ምባል ባርከስ ወዲ ሰብ ኣብ ምድሪ ሓጢያት ክሓድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ሽዑ ነቲ ልሙስ ተንስ ዓርኣትካ ኣልዒልካ እውን ናብ ቤትካ ኺድ በሎ ተንሲ ድማ ናብ ቤቱ ኸደ እቶም ህዝቢ ከዓ እዝሪኦም ፈርሁ ንሰብ ከምዚ ዝበለ ስልጣን ዝሃብ ኣምላኽ ድማ ዝኸበርኩም ኣሕዋትን ኣሓትን ናይ ቃል ወንጌል እምበኣር መድሓይና የሱስ ክርስቶስ ንሓደ ልሙስ ከምዝሕወየ ንኽነስተንትን ይዕድመና ሎሚ እውን ንሕና ኣብ መዓልታዊ ሂወትና ምሕረት ኣምላኽ ሕውየት ኣምላኽ ፈውስ ኣምላኽ የድልየና እሞ ናብኡ ቀሪብና ብሓቂ እቲ መሓረ ኣቦ ፈቃር ኣቦ ምሕረቱ ክህበና ንሓሳ ክንቀርብ ባትና ክንተሉ ሕሽኽታ መንፈስ ቅዱስ ክንሰምዕ ንእግዚኣብሄር ኣምላኽና ልብና ንኽፈተሉ ኢየሱስ ድማ ይብለና ኣብዚ ናይ ሎሚ ቃል ወንጌል ነቲ ልሙስ ኣጆኻ ዝወደይ ሓጢያትካ ተሓዲጉልካ ይበሎ ሓጢያት ኣሕዋት ክንገብር እንከለና ምስ ኣምላኽን ምስ ከማና ዝበሉ ሰባትን ከምኡ ውን ምስ ገዛ ርእስና ዘሎና ርክብ የቋርፅ እሞ ኣብ መንፈሳውን ስጋውን ስቓይ ንነብር ለዚ ካብዚ መንፈሳውን ስጋውን ስቃይ ንክንወፅእ ኣብ ቅድሚ እግዚኣብሄር ቀሪብና ምሕረት ክንሓትት ኣጆኻ ዝወደይ ዝጓለይ ዝብል ቃል ካብ ክርስቶስ ክንሰምዕ የድልየና ከምቲ ኣብ ዓራት ዝደቀሰ ልሙስ ኮይና ንነብር ወይ ንርከብ ካብዚ ለምሲ እዚ ክንወፅእ እምበኣር ወይ ክንሓዊ ናብ ክርስቶስ ጎይታና ክነምርሕ የድሊ ናብቲ ልዑል ኣምላኽና ቀሪብና ብእምነት ምሕረት ፈውሲ ክንሓትት የድሊ ክትነፅሕ ክትመሓር ክትሓዊ
እምበኣር እቲ ቐዳማይ መበገሲ ወይ ስጉምቲ እምነት እዩ። ኣምላኽ ከም ዝምሕረና፣ ኣምላኽ ከም ዝፍውሰና ክንኣምን ምስ ጀመርና፣ ኣምላኽ ከም ዝምሕረናን ከም ዘፍቅረናን ከም ዝፍውሰናን ኣሚንና ናብኡ ምስ ኣምራሕና ሽዑ ናብ ጉዕዞ ንስሓ ነምርሕ፣ ናብ ኣምላኽና ነምርሕ። ዝኾነ ካብ ኣምላኽ ዝተፈለ ሰብ እምበኣር ኣብ ልቡ ተመሊሱ ምስ ኣምላኽ ተፈልዩ ከም ዘሎ ኣሚኑ እሞ ክምለስ እንተጀመረ ኣምላኽ ብማዕዶ ከም ዝቕበሎ ኣብቲ ናይቲ በታን ወዲ ታሪክ ኣብ ሉቃስ 15 ክንሪኦ ንኽእል። ንሱ ነቲ ኩሉ ፍቕሪ ቤቱ ፍቕሪ ስድርኡ ናብኡን ገዲፉ ዝግባኣኒ ምቅሊተ ይሃበኒ ኢሉ ካብ ቤት ኣቦኡ ምስ ወፀ ድሕሪኡ ኣፍቲ ካብ ኣቦኡ ኣብ ዝረሓቐሉ ግዜ ዘስተማቐሮ ህይወት ዝሓጢያት ውጥቀት ኣብ መጨረሻ ምስ ኣብ ጥሜትን ኣብ ሕማምን ኣብ ዕርቃንን ኣብ ልመናን ምስ በፅሐ እምበኣር ናብ ኣቦይ ክምለስ እናበለ ናብ ኣቦኡ ክምለስ ተረኺቡ ኣቦኡ ብማዕዶ ምስ ረኣዮ ብጉያ ሓኒቑ ሰዓሞ ይብለና። ስለዚ እዚ ታሪክ ህይወትና እዩ። ኣሕዋተይ ዘፍቅር ኣቦ ዘለዓለማዊ ኣቦ ኣለና። ብዝተፈላለየ ፀጋ ሃብትታቱ ሸሊሙና እዩ። ብዙሕ ግዜ ነዚ ሽልማት እዝን ነዚ ፀጋ ሃብቲ እዝን ራሕርሕና ሕቆና ኣብ ንህበሉ ግዜ ካብ እግዚኣብሄር ኣብ ንረሕቀሉ ግዜ ልክዕ ከም ዝበታነ ወዲ ዕሩቃትን ድኹማትን ውዱቃትን ሓጢአተኛታትን ኮይና ንርከብ። ስለዚ ብንስሓ ናብ እግዚኣብሄር ኣቦና ብእምነት ናፍቲ ፈጣሪናን ኣምላኽናን ክንምለስ የድሊ። እንሆ ከዓ ይብል ቃል ወንጌል ኣብ ዓራት ዝደቀሰ ሓደ ልሙስ ኣምፅሉ። ኢየሱስ ድማ እምነቶም ርእዩ ነቲ ልሙስ ኣጆኻ ዝወደይ ሓጢያትካ ተሓዲጉልካ ይበሎ። ስለዚ መድሓይና የሱስ ክርስቶስ ኣብዚ እንታይነቶም ኣይረኣየን፣ ሓጢያቶም ኣይረኣየን፣ እንታይ ደኣ ብሓቂ እቲ እምነቶም ክርስቶስ ፈውሲ ከም ዘለዎ ኣሚኖም ናብኡ ስለ ዝቐረቡ እምነቶም ርእዩ ነቲ ልሙስ ኣጆኻ ዝወደይ ሓጢያትካ ተሓዲጉልካ ይበሎ። ካብ ዓራት ክልተ ዓመት ደም ዝፈሳ ዝነበረት ሰበይቲ ንሳ ኩሉ ገንዘባ ንሕክምና ዝወደአት እንተኾነ ሓደ እኳ ካሕውያ ዘይከኣል ብድሕሪ ኢየሱስ ቀሪባ ዘፈር ክዳኑ ተንከፈት፣ ብኡብኡ ድማ እቲ ምፍሳስ ኣቋረፀ። ኢየሱስ መን እዩ ዝተንከፈኒ በለ። ንሳ ግና ራዕራዕ እናበለት መፅያ ሰገደትሉ። ኣጆኺ ዝጓለይ እምነትኪ እያ ዘሕውየትኪ፣ ብሰላም ኪዲ በላ። ስለዚ እምነት ይሕዊ ነፃ ይገብር። ሎሚ ንሕና ነፍሲ ወከፍና እምበኣር ስጋውን መንፈሳውን ሕውየት የድልየና ኣሎ። እዚ ህይወት እዚ ምፍዋስ እዚ ከዓ ካብ ክርስቶስ ጥራይና ንረኽቦ። ኣጆኺ ዛጓለይ ኣጆኻ ዝወደይ እምነትካ እምነትኪ እያ ዘሕወየትካ ዘሕወየትኪ ብሰላም ኪዲ ዝብል ቃል ክንሰምዕ ብሓቂ ናብኡ ክንቀርብ እግዚኣብሄር ኣምላኽና ይሓተና ኣሎ። ሎሚ ሕማም ኣለና። ሎሚ ፈውሲ የድልየና ኣሎ። ኣብ ስድራ ቤትና፣ ኣብ ጎረባብትና፣ ኣብ ስራሕና፣ ኣብ ኩሉ ህይወትና ብሓቂ ኣብ ሕለናና ኣቲና ምስ ንስተንትን ምስ እግዚኣብሄር ኣምላኽና ፀብፃብ ምስ ንንገብር ብሓቂ ሕማም ኣለና። እዚ ሕማም እዚ ካባና ክፍወስ ናፍቲ ህይወት ዝህብ ናፍቲ ምሕረት ዝህብ ናፍቲ ዘሕዊ ክርስቶስ ጎይታና ክንምለስ ኣብ ቅድሚኡ ቀሪብና ክንሰግደሉ መሓረ ኣቦኦኻ እሞ ፈቃር ኣቦኦኻ እሞ መሓረኒ ይቕረበለለይ ክንብሎም። እዛ እምነት እዚኣ እያ እትሕው እምበኣር። እዛ እምነት እያ ሓድነት ምስ ክርስቶስ እትፈጥረልና። እዛ እምነት እዚኣ ህይወት እትህበና፣ ንዓኡ ከም እንመስል እትገብረና። እግዚኣብሄር ዝኸበርኩም ኣሕዋትን ኣሓትን ሓኪምና እዩ። እግዚኣብሄር ንሕና ከዓ ሓኪም ፈውሲ ዘድልየና ሕሙማቱ ኢና። እምነት ስንቂ ጉዕዞና ጌርና እምበኣር ንንስሓን ዕርቅን ምስ ኣምላኽን ሰብን ደፊርና ብእምነት ነእተዎ ሽዑ ወደይ ጓለይ እናበለ ክቕበለና እዩ።
ፍቅሩን ምሕረቱን ክልግሰልና እዩ። ምስጢረ ንዛዜ እምበኣር ሎሚ የድልየና ኣሎ፣ ንስሓ የድልየና ኣሎ። ምስጢረ ንዛዜ ምስታ ብሓጢያት ዘቕሰልና እያ ምስጢራዊ ዝኾነት ሰብነት ቤተ ክርስቲያን፣ ምስታ ማሕደር መንፈስ ቅዱስ ዝኾነት ልብና ዘተዓርቕ መጋበሪ እዩ። ካልኣይ ተኣምራዊ ጥምቀት እዩ እሞ ናብ ንስሓ ንቕረብ። ኣብዚ ኢየሱስ መን ምዃኑ ኣብዚ ናይ ሎሚ ቃል ኣምላኽ መን ምዃኑ እኳ እንተገለፀ፣ ካልኣይ ሓጢያትና ኣብ ግዙፍ ኣካላውን ሳዕብየን ከም ዘለዎ የርእየና። ምስጢረ ንስሓ እምበኣር ንመንፈሳዊ ልምሰት ዘሕዊ ካብ ሓጢያት ነፃ ዝገብር ምስጢር ምዃኑ ኣሚንና ኣብኡ ክንቀርብ የድሊ። ሓጢያት ክንፍፅም ከለና ምስ ኣምላኽ ዘሎና ርክብ የቋርፅ። ኣብ መንጎናን ኣምላኽን ብናትና ምርጫ ዓብዪ ፍልሊ ጋብ ንፈጥር። ብዘይ ኣምላኽ ዝምራሕ ህይወት ንነብር። ብሰንኪ እንገብሮ ሓጢያት ንናይ እግዚኣብሔር ክብርን ፍቕርን ንብድል። ውሉድ ኣምላኽ ንምዃን ዝተፀዋዕናሉ ሰብኣዊ ክብርና ነዋርድ። ሰብ ሓጢያት ምግባር እምበኣር እቲ መልክዕ ኣምላኽ ዝኾነ ተፈጥሩኡ የባላሹ። ተፃይ እቲ ኣብ ልዕለና ዝፈሰሰ ፍቕሪ ኣምላኽ ብምዃን ንልብና ካብኡ የርሕቆ። ኣፍ ደገ ሰማይ ይዓፅወልና፣ ኣብ ተስፋ ዘይብሉ ህይወት ንነብር። መንፈስና ለሚሱ ፅቡቅ ካብ ምግባር ንደክም፣ ብቐሊል ኣብ ዝገደደ ሓጢያት ንወድቕ። ማሕደር መንፈስ ቅዱስ ዝኾነ ልብና ናይ ሰይጣንን ስምዒትናን ቦታ ንገብሮ፣ በዚ ካብ ኣምላኽ ተፈሊና ንነብር። እምበኣር ካብዚ ቃል እዚ ተበጊስና ናፍቲ ፈዋሲ ኣበሳ ዝኾነ ኣምላኽና ጉዕዞ ንስሓ ሕድገት ሓጢያት ነምርሕ። ወዲ ሰብ ኣብ ምድሪ ሓጢያት ክሓድግ ስልጣን ከም ዘለዎ ምእንቲ ክትፈልጡ ሽዑ ነቲ ልሙስ ተንስእ ዓራትካ ኣልዒልካ እውን ናብ ቤትካ ኺድ በሎ። መድሓኒና የሱስ ክርስቶስ እዚ ስልጣን እዚ ነይርዎ። ሎሚ እውን እዚ ስልጣን እዚ ኣሕዋተይ ንቤተ ክርስትያኑ ሓዲጉል። ቤተ ክርስትያን ሓጢያት ክነፅእ ብሓቂ ሕጂ እውን ኪድ ካብ ሓጢያት ነፅካ ኢኻ ወይ ከዓኻ ዝብል ኣጆኻ ኣጆኺ ተንስእ ዓራትካ ልዒልካ ኺድ ናብ ቤትካ ተመለስ ዝብል ቃል ክንሰምዕ ከምቲ ክርስቶስ ስልጣን ዝነበሮ ወዲ ሰብ ኣብ ምድሪ ሓጢያት ክሓድግን ክኣስርን ስልጣን ከም ዘለዎ ምእንቲ ክትፈልጡ ዝበሎ፣ ሎሚ እውን እዚ ቃል እዚ እዚ መልእኽቲ እዚ ንነፍሲ ወከፍና ክንገብሮ ኣብ ሕልናና ክነንብሮ ክነስተማቕሮ። ሎሚ እውን ንቤተ ክርስትያኑ ንስኻትኩም ኣብዚ ምድሪ እዚ ዝኣሰርኩምዎ ኣብ ሰማይ እሱር፣ ኣብዚ ምድሪ እዚ ዝፈታሕኩምዎ ኣብዚ ምድሪ እዚ ኣብ ሰማይ ፍቱሕ እናበለ ሓጢያት ክሓድጉን ክኣስሩን ክፈልጥሑን ስልጣን ከም ዝሃባ ነዛ ቅድስቲ ቤተክርስትያንና ኣሚንና ሎሚ እውን ሕማምና ሒዝና ናብ ቤተክርስትያንና ክንቀርብ ብራኬ እግዚኣብሄር ምሕረት ኣምላኽ ተቐቢልና ከዓ ኣብቲ ቅዱስ መኣዱ ስጋኡን ደሙን ብምምጋብ ንሕና ሂወት ክንረክብ ከምቲ ባዕሉ መድሓኒና የሱስ ክርስቶስ ዝበለና ንሕና ኣነ ኣባኻትኩም ንስኹም እውን ኣባይ ክትነብርኡኹም ዝበለና ኣብቲ መኣዱ ብምምጋብን ብምብላዕን ብምስታይን እምበኣር ክርስቶስ ኣብ ሂወትና ክነብር ንሕና ኣብ ክርስቶስ ክንነብር። ስለዚ ሎሚ እውን እንተኾነ እቲ ብበደሉን ሕማሙን ኣሚኑ ብእምነት ናብ ክርስቶስ ናብ መንበረ ንስሓ ዘምርሕ እግዚኣብሄር ኣምላኽ እምነትና ርእዩ። ሕጂ እውን ኣጆኻ ዝወደይ ኣጆኺ ዝጓለይ ሓጢያትካ ሓጢያትኪ ተሓዲጉልካ ተሓዲጉልኪ እዩ ተንስእ ብሰላምኪ ዝብል ቃል ሓጎስ ክንሰምዕ ኢና። ኣብ ህይወትና ሓጎስን ተስፋን ደስታን ክነስተማቕር ኢና። ስለዚ ናብኡ ንቕረብ፣ ምሕረቱ ንሕተት። እቲ ንሓጢአተኛታት እምበር ንቅዱሳን ከምዘይመፀ ከምዘይተላእኸ ዝገለፀ ኢየሱስ ሎሚ እውን ንነፍሲ ወከፍና ኣብ መኣዲ ምሕረቱ ንክንሳተፍ በዚ ናይ ሎሚ ቃል ኣምላኽ ይዕድመና ኣሎ እሞ እግዚኣብሄር ኣምላኽና
ጸሎትና ኣስተንትነና ተቐቢሉ ልባትና ክትንክፍ ንመንፈስ ቅዱስ ክንፅውዕ መንፈስ ቅዱስ ብሓቂ ትእዛዝ እግዚኣብሄር ህወትና ብምምርማር ሕውየት ከም ዘድልየና ብምፍላጥ ብትብዓት ኣብ እግዚኣብሄር ኣምላኽና ቀሪብና ሕማምና ክንገልፅ እግዚኣብሄር ኣምላኽና ንነፍሲ ወከፍና ክሕግዘና ናብኡ ክንቀርብ እምበኣር ናይ ሎሚ ኣስተንትኖና በዚ ናይ ንስሓ ጸሎት ክንዝምዝሞ ኦ ኣምላኽ እንካብ ኩሉ ሕያዋይ ኢኻ እሞ ኣብ ውሽጢ ልበይ ፈትወካ ንሓጢኣት ጸሊእኻ እሞ ልዕሊ ኩሉ ብሓጢኣተይ ይሓዝን ናብ ካልእ ሓጢኣት ክኸይድ ኣይፈቱን ካብ ኩሉ ሓጢኣት ምኽንያት ክርሕቕ ብጸጋኻ ጽኑዕ ክፍቓድ ገብር ኣለኹ። ኣብዚ ኖና ቅድስት ድንግል ማርያም እምበኣር እታ ንቓል ክርስቶስ ሰሚዓ ቓል ኣምላኽ ኣሚና ኣብ ፍቓዱ እምንቲ ኮይና ዝተረኽበት ኣደያ እሞ ንዓ እውን ካብቲ ፍቑር ወዳ ጸጋ ክተማልደልና ንለምና። ኦ ማርያም ሰላም ንብለኪ፣ ኣኽብሮትና ንገልጸልኪ፣ ልመናና ነቕርበልኪ። ምእንቲ ሃና ኣዴኺ እያቄም ኣቦኺ ካብ ሃዳኒ ሰይጣን ሓሊኺ ንነፍሳትና ኣድሕኒ፣ ንስድራ ቤታትና ባርኺ። ብፍላይ ነተን ኩለን ብሞትን ብኻሊእን ዝሳቀያ ኣብ ሓዘን ዝርከባ ኣጸናንዒ፣ ንኩሎም ነቶም ብሕማም ኣብ ቤቶም ኣብ ሆስፒታል ንዝሳቀዩ መንፈስ ቅዱስ ካብቲ ቁርብ ወደኺ ኣማልዲ። ንሃይማኖትና ኣስፍሒ፣ ንመናፍቓንን ንሓጢአተኛታትን ናብ መንገዲ ሓቂ ምርሒ፣ ንህዝቢ ክርስትያን ሓልዊ። ኦ ማርያም ኣዴና ንስኺ ካብ እምባታት ትልዕሊ፣ ንሕና ካብ ጎዳጉዲ ንትሕት፣ ንስኺ ክብርቲ፣ ንሕና እሱራት ከም ዝኾና ርኩፃት ኢና። ንስኺ ንትሑት ኩነትና ንድኽነትና ከይጠመትኪ ናባኺ ክንቀርብ ኣፍቅድልና። ሰላም ንዓኺ ኦ ማርያም፣ ጸጋ ዝመልኣኪ እግዚኣብሄር ምሳኺ እዩ። እንካብ ኣንስተባረኸ እዩ ኦ ቅድስቲ ማርያም ኣዳ ለምንልና ንዓናን ንሃጣን ንሕጅን ብግዜ ሞትናን ኣሜን። ስብሓት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ኣለም ኣሜን። ዝኸበርኩም ኣሕዋትን ኣሓትን እግዚኣብሄር ኣምላኽና ነዚ መዓልቲ እዚ ሓቢርና ክንፅሊ ሓቢርና ክነመስግኖ ዕድል ክንዝሃበና ሕጂ እውን እቲ ልዑል ኣምላኽና ዝተመስገነ ይኹን። ኣብ ኩሉ መዓልታዊ ጉዕዘና ብኣምነት ቅድስት ድንግል ማርያም ኣብ ሕግታቱ ፀኒዕና ኣብ ትእዛዛቱ እሙናት ኮይና እንኳሓዘሉ ሓይሊ መንፈስ ቅዱሱ ኣይፈለየና። ዝተባረኸን ዝተቐደሰን መዓልቲ ይግበረና። እግዚኣብሔር ኩሉ ነገር ዝተመስገነ ይኹን ኣሜን። ولدي سوي
Stop the money.